ኣብ ዕላልክ እንታይ ትብል ነርክ ትርሓስ? ንሕና ሲ ስነ ጥበበኛታት ኣይኮናን ስነ ቀንጠብጠብ ኢና ትብል ነርክ። እዚ ኣብ ከመይ ትገልፅለይ? እስ ስነ ቀንጠብጠብ ኢና በለና ስነ ጥበበኛታት ኣይኮና ገልክ ካብ ምንታይ ትብል ከዚያ ሙሉ ጌዛ ዓወይ እዛ ፓብሊክ ተወፀኦ ጌጋ ድዩ ምክንያቱ ኣብ 2014 ሲ ልበይ ዓዊሩ ትብል ስነ ፅሑፍ ፅሒፈ ማለት እዩ ኣብ ማኣዲ ስነ ጥበብ ተስፋ ድሓር ምክንያቱ ልበይ ዓዊሩ ይዒንተ ይርኢ ኣሎ ምክንያቱ ጥበብ ንህዝቢ ኢካ ትሰርሖ ማለት እዩ ሕጂ ልበይ ዓዊሩ ክብል ከለኩ ንዓና ንኩልና ልብናይ ዓዊሩ ይዒንትና ይኮነን ዓዊሩ ልበይ ዓዊሩ ለባሻና ንመዋዕለይ ኮይኑ ገለኢሎ ብዙሓት መንእሰያት ኣብ ናይ ሓሽሽ ወዲቆም ተስፋ ቆሪፆም ትርዮም ብዙሓት መምሃራን ምሁራት ካልእ ነገር ከፍርዩ ብያቲ ክሓፅሙ ናይ ጎደና ክክስትሩ ትርዮም ይስምዐካ ተሓርር ኢካ ማለት እዩ ንሕና ከዓ ከምኡ ከዓ ኣነ ምስ ወፃኹ ተሓደ ክልተ ኣሕዋት የውፅእ ተሓደ ሰለስተ ኣሕዋት የውፅእ ንሕና ሲ ልብና ዓዊር እዩ ኣብቲ ውሽጢ ሃገር ተቃይምና ለውጢ ክነምፅእ ዝግበአና ንስደት ኮይና ከለካን ከለካን ኢላ ጓል መለስ ማለት እዩ ሄለን መለስ ከለናቲ ዕድመ ክንገብሮ ዝግበአና ኣይገበርና ፅባሕ ግን ናይዚ ታሪክ ንሕና እውን ተሓተቲ ኢና ብስርዓት ጥራሕ ኣይኮነን ማለት እዩ ስርዓት ጥራሕ ዘይኮነ ዋላ ንሕና ተሓተቲ ኢና ሕጂ እዛ ስራሕ እዚኣ ምስሰራሕኩ ምስተዛረብኩ በቃ ጌጋ ኢሎም ስነ ጥበባውን ጋዜጠኛ ናብ ባይታ ዘሎ ንሕርና ዘገልፅ ኮይኑ እንድሕሪ ደኣ ብፍርሒ ዝጓዓዝ ኮይኑ ከይብሉኒ ከይኸውን ከምዚ ክብል ኮይኑ ስነ ቀንጠብጠብ እዩ ዝብል ዘሎ ነቲ ጥበብሲ ብቀንጠብጠብ ሒዝዎ ዘሎ እምበር ብጥበብ ድለይሉ ይኮንን ንምባል እዩ ማለት እዩ ብፍራይ በዛዕለናዮ ግን ኣብዚ ክተምፃዓገ ብኸም ኣነእዚ ፕራይቨት ዝበሃል ኣነ ከም ኤክስ ሙዚሽን ማለት እዩ ሓቂቂ ኣብ ቦትኡ እዩ ዘሎ እቲ ቀንጠብጠብ ምስኣውን ሕጂ እንታይ ክላው ቦኪ ነቶም ዝሰምዑና ዘለዉ ስነ ጥበበኛታት ሃገርና እውን ብምሉኦም እቲ ድፀንሐ ርኢናየ ንዲና ብፍላይ ኣብቲ ፖለቲካ ዝኸይድን ኣብቲ ኩነታት ሃገርና ዘድሃበን ኣብ መንእሰይና እውን ብፍላይ እቶም ዝወጥቁ ዘለዉ መንእሰይና ኣብ ኤሮፓ ኣትዮም ክንሶም ግን ሕማቅ ናብራ ዘዕልፉ ዘለዉ ክሳብ ናይ ነብሰ ቅትለት ዝፍፅሙ ዘለዉ ዕድል ዩኖ ንገሊኡ ዕድል ፅቡቅ ኣይጋጠሞን ነዞም ዕድላቶም ፅቡቅ ዘይረከቡን ኣብ ደገ ዘለዉ ግን ከዓ ሕማቅ ናብራ ዘሕልፉ ዘለዉ መንእሰያት ንዓታቶም ብስነ ጥበብ ጌርካ ክስራሕ ዝተፈተነ ስራሓት ኣሎ ዶ? ነዞም መንእሰያት እዚኦም ካብቲ ዘለዎ ክስታይ ንክወፁ ዘተባብዕ ብስነ ጥበብ ተሰሪሑ ተሰንዩ ዝቀረበ ኣሎ ዶ ወይ ብሕጂ ዝሕሰበሉ? ምክንያቱ ኩሉ ሻዕ ብዛዕባ ህግደፍ ኤርትራ ህዝቢ ኣብቲ ንብል ግን ምሳና ኣለዉ ኣብ ኤሮፓ ኣትዮም ክንሶም ያ ናይ ዕድል ነገር ጥራሕ ዘይኮነ ኤሮፓ እውን ተባላሽ እዩ ምስኡ እውን ናይ ስነ ኣእምሮ ፀገማት ሒዞም ዝመፁ ኣብ ጉዕዝኦም እውን ኣለዉ መንስያት ቀሊል መገዲ ይኮነን ካብ ኤርትራ ሳብ ኤሮፓ ተኣቱ ምስ ኩሉ ሒዝካ ኤሮፓ እውን ናይ ቋንቋ ፀገም ኣሎ ናይቲ ማሕበራዊ ባህሊ ኣሎ ፀገማት ይጋራጨወካ እዩ ኣብ ሕማቅ ዝወደቁ መንእሰያት ውሑዳት ኣይኮኑን ቁፅሮም ውሑዳት ኣይኮኑን ነዚኣቶም ተሓሲቡሎም ዶፈለጥ ብስነ ጥበበኛታት ነዞም መንእሰያት እዚኦም ደተባብዕ ከተባብዕ ዝኽእል ናብ ቁኑዕ ኣንፈት ክወስዶም ዝኽእል ስራሓት ንክስራሕ ገለ ዝተሓሰበ ዘሎ ከምቲ ብፍቅሪ ብገለ ወፂኡ እሞ ግን እዚ መንእሰይ እዚ ናይ ብሓቂ ሞራል ምትብባዓን ዘድልዮን ጋይድያንስ ከዓ ዝመርሕ ተራ የድልዮ እዩ እሞ ስነ ጥበበኛታት ካብዚ ትርታ ህዝብና ወይ ኩነታት ህዝብና መንእሰይና ብፍላይ ኣብ ግምት የእትኹም ነዚ ስራሕ እዚ ብከመይ ክትሕዝዮም ምፈተኽን ምስ ካልኦት ብፅሑት ክስነ ጥበበኛታት እውን ዝሰምሑና ዘለዉ ኣብዚ ጉዳይ እዚ ኖ ብዘይቀል ዓለም ማለት እዩ ኣብ እስራኤል ዝነብሩ በዛ ኣጋጣሚ ንስነ ጥበባውያን ዘይከሉ ንኩሉ ህዝቢ ምስጋና ዝግብኦ ሕብረተሰብ እዩ ማለት እዩ ከም ኢዱ ዘይረኸበ ሕብረተሰብ ኣብ እስራኤል ዘሎ ማለት እዩ ልክዕ ከምቲዮም ተጋደልቲ ናይ ህዝባዊ ግንባር ቅድሚ ብፃየ ንዓይ ዝብሉ ዝነበሩ ንሞት ንክሰቲቲ ኮይኖም ወይ ንክበልዑ ከዓ ቅድም ንብፃየ ዝብሉ ዝነበሩ ቅድም ንስድራይ ቅድም ንሓወይ ኢሉ ኣብ እስራኤል ዘሎ ብጣዕሙ ማለት እዩ ነብሱ ከየፍቀደ ብዙሕ ነገር ዝገበረ እዩ ማለት እዩ ብመገዲ ስነ ጥበብ እንድሕርኣ ኮይኑ ግን ክምስጋኑ ዝግብኦም እዩ ብዘይቀላዓሎም ማለት እዩ ምክንያቱ ኣብ እስራኤል ናይ ኩሊት ሕማም ዘጋጠሞም ከምኡ ዝተፈላለየ ዋላ እኳ ኣብ መዓላ ይዓል ክብል ዝበለ ዝኮነ ናይ ዝዓዲ ካልእ መካልፍ የጋጥሙ እምበር
ኣብ እስራኤል ብዙሕ ሰሪሖም እዮም፣ ብዙሕ ደኺሞም እዮም፣ ብዙሕ ከዓ ገይሮም እዮም ማለት እዩ። ስለዚ ሸለል ኢሎም ዝሓለፍዎ ጉዳይ ኣይኮነን። ከምዚ ተጠርኒፍካ ነቶም ዝተፀገሙ ናይ ገዛ ናይ ካልእ ካልእ ግን ካልኦት ኣክቲቪስት ዝገበርዎ እውን ነይሮም ማለት እዩ። ናብራ ናይ እስራኤል ከዓ ቁሩብ ክብድ ኢሉ እዩ እንተሰሪሕካ ኢካ ክትነብር ትኽእል ኣብ እስራኤል። ስለዚ እቲ ሕብረተሰብ እውን ብስራሕ ቢዚ ዝኾነ እዩ። ድሓኒ ግን ብዙሕ ጨካን ሕብረተሰብ ኣይኮነን ሓዊ ልዒሉ ዝኸይድ እዩ ማለት እዩ። ስነ ጥበባውያን ከዓ ቀሊል ስራሕ ይሰርሑም ቅድሚ ሕጂ ማለት እዩ። እዎ በዚ ናትና ብናይ ኤሮፓ ክሪኦ ከለኹ በዚ ናይ እስራኤል ድምስገን እዩ ከም ትብድዮ ዘለኺ። በዚ ብናይ ኤሮፓ ግን ንወልቁ ዝነብር ስነ ጥበበኛ እዩ ዘለና። ከምዚ ሕጂ ክነልዕሎ ፀናሕና ፅጉማት መንእሰያት ኣለውና ኣብ ኤሮፓ ክሳብ ኣብ ጎዳናታት ወሪዶም ዝልምኑ መንእሰያት ኣለውና። እቲ ኩነታት መድረክ ዘ ከምኡ እንዳርኣኻ ከም ሙዚቀኛ ንጁባኻ ጥራሕ ኢልካ ስነ ጥበብ ክትሰርሕ ንዓይ ኣይተረኣየንን። ኣብ ሓደ ሓደ ግዜ እቲ ናይ ሓባር ስራሕ እንታዓንተ ዝበልከት ከም ስነ ጥበበኛታት ሓቢርካ ንሽግር ህዝብካ ንምቅላል ካብ ዝብል ሕቶ ሓደ ካብቲ ሽግራት እቲ ኣብ ጥቃኻ ዘሎ መንእሰይ እዩ። እቲ ምሳኻ ዘሎ መንእሰይ ንዑ ካብ ሽግር ከተውፅሉ ትኽእል ስራሕ ብከመይ ሓቢርካ ትሰርሕ። ስነ ጥበበኛታት ተተበጊሶም ካብ ህዝቢ እውን ሓገዝ ክረኽቡ ክእሉ እዮም። ከምኡ ካብ ዝብል ነቶም ብሰምዑና ዘለው ስነ ጥበበኛታት ብፍላይ ኣብ ኤሮፓ ንዘለው ነዚ ኣብ ግምት ንኽእቱ ካብ ዝብል ሕቶ ኣልዕለ እዮም። ካልእ እንታይ ከልዕል ሕቶይ የንዋሓልክ ደኣ ከይህሉ ኣብ ትግራይ ብዙሕ ሙዚቃ ተሰሪሑ ብኤርትራውያን ብዙሓት ኤርትራውያን ስርሖም ኣብ ትግራይ ክስራሐሎም ናይ ስነ ጥበብ ስርሒታት ብዙሕ ወፃእታት ገይሮም እዮም ትግራይ ካብ ሓደ ሓደ ምሳይ ኣብዚ ሆላንድ ዘለዎ ሓደ ሓደ ኣብ ጀርመን ዘለዎ እውን ከምቲ ናይ ቅድሚ ሕጂ ኣይኮነን። እቲ ኣብ ትግራይ ዘሎ ስቱድዮ ናይ ሙዚቃ ልክዕ ከምቲ ናይ ኣውገት ዓይነት እዩ ማለት ገንዘብ ጥራሕ ዘይኮነ ዝርዩ እንታይ ደኣ ትሕዝቶ ናይቲ ክሕተም ተደልዩ ዘሎ ግጥሚ ንበሎ ዋላ መልእኽቲ ንበሎ ነዚ ብዙሕ ገንዘብ ዝወፀሉ ዘሎ ኣብ ትግራይ ንናይ ሙዚቀኛታት ኤርትራ ስርሒቶም ንክውዳእ ኣሎ ምዝ ሕጂ ኣቲናዮ ዘለና መድረክ ገለ ዕንቅፋት ድረኣኽዮ ወይ ትርእዮ ነገር ወይ ከምዚ ኣነ ትሰማዕክዮ ዝሰማዕክዮ ኣሎ ዝኸውን ቀደም ገንዘብ ትኸፍል ይወሃበካ ስራሕ ሕጂ ግን ቁሩብ ከምዚ ሴንዙር ዓይነት ማለት እዚ ነቲ ናይ ትግራይ ይኹን ነቲ ክብርታት ናይ ትንሶም ዝብልዎ ዝትንክፍ ክኸውን የብሉን ዝያዳ ንስርዓት ይግደፍ ዝፀርፍ ክኸውን ኣለዎ ወይ ነቲ ሃገራዊ ጥርናፈ ኤርትራዊ ሓድነት ዘማእከለ ክኸውን እውን ተመራፂ ኣይኮነን ዓይነት ካብ ሓደ ዓርክና ጀርመን ሰሚዐ ከመይ ትርዮን ዝትረሓስ ብሓፈሽኡ ኣቅሓሽ ኣነ ኣየጋጠመንን ማለት እዩ። ብሓፈሽኡ ነቶም ኣብ ኢትዮጵያ እቲ ጠንቂ ናይቲ ኣብ ሃገርና ዘሎ ስርዓት እንዲ እቲዮም መንእሰያትና ኣዝዮም ብሉፃት ንፉዓት ሙዚቀኛታት ኣለው ብኤርትራ ማለት እዩ። ግን ናትና ደርፍታት ክሰርሑ ኣይክእሉን እዮም። ክሰርሑ እንተኮይኖም ናይ ፍቅሪ እዩ። በዚ ኣጋጣሚ ሓስ ኣለዎም ብጣዕሚ እየ ዝሓርቅ ማለት እዩ ሓደ ሓደ ግዜ ምክንያቱ ኣብ ኢትዮጵያ ዘለዎም ሙዚቀኛታት ብጣዕሚ ሓፍ ኣቢልናዮም ኢና። ሰሙን ንፉዓት እዮም፣ ተገዳስነት እውን ኣለዎም። ኣብ ልዕለይ እኮ ዝኮነ ነገር ኣጋጢምና ኣይፈልጥን ማለት እዩ። በዛ ኣጋጣሚ ገሊኦም ሓዊ ክድ ዝብሉኒ ናይ ቤተሰብ ዝመስሎም ኣሎ፣ ገሊኦም ከዓ እንታይ ይርክብኩም ዝብሉ ኣለዎ ማለት እዩ። ኣነ ሓዊ ኣለኒ ክብል ይደፍር። ዳርጋ ኣብ ሓደ ሰብ ከዓ ዝበዝሕ ስራሕውተይ ዝሰርሖም ማለት እዩ። በዛ ኣጋጣሚ ኣመስጊነ ንኩሉ ኣመስጋኒ ክህቦ ይደሊ ማለት እዩ። ኣብዚ ፌስቡክ ከዓ ዝኮነ ሰብ ለጢፎ ኣይፈልጥን እዩ ፓሪ ሃዝጋብሄር ኣለዎ ንዓይ ከምኡ እዩ ዝረኣየኒ። ካብ ኣሕዋተይ ከዓ ፈልየ ኣይርኦን እዮ ማለት እዩ። ኣብ ገለገለ ስነ ጥበባውያን ግን ይረአ እዩ። እቲ ዝረአ ከዓ ሕጂ ፖለቲካ ሃዋህው እንተልዩ ከምዚ ትብሎ ዘለካ ክህሉ ይኽእል ይኸውን። ኣብዚ ሰዓት እንተልዩ ከዓ ሓቆም ኣነ ኤርትራ ኢለ ብዛዕባ ኤርትራ ዝዛረብ ሰብ ዘገድሰኒ። ምክንያቱ ኣነ ፖለቲካ ረብሓ እዩ። ፖለቲካ ረብሓ ክኸውን ከሎ ግን ረብሓ ናይቲ ሕብረተሰብ ንዘማፍን ከምዚ ኣነ ረብሓ እዩ ንዓይ ንስኻንሲ ፖለቲከኛ ኣነ ፖለቲከኛ ይኮንኩን
ግን ኣነ ረብሓ ኣለኒ ብኤርትራ ኣብ ኤርትራ ሰላም ዴሞክራሲ እንድሕርዳኒ ካልተ ሰዓንኩ ካብዛ ዝነብረላ ዘለኩ ሃገር ወፅየ ኣብ ኤርትራ ከይደ ሰላም ክነብር እየ ናብ ደስ ዝበለና ዓዲ ክንቀሳቀስ እየ ካብቲ ዝነበረ ምሕደራ ፍልይ ዝበለ ድሕራ መፅኡ ማለት እዩ ረብሓ ስለ ዝኮነ ረብሓ ናይ ሃገሮም የገድሶም እዩ ከምንተ ኢሎም እውን ኣነ ኣይቃወሞም እ ሓቆም እዮም ንትግራይ ዝፀሊ ንድሕራ ተቀቢሎም ከምዚ ትብሎ ዘለካ ንኤርትራ ዝፀሊ ወይ ንህግደፍ ዘየናሽቲ ኮይኑ እንድሕሪ ኢሎም ረብሖም ስለ ዘገድሶም ከምኡ እንተበሉ እውን ዓለም ብረብሓ እያ ዓለም ናይ ረብሓ እያ ንስኢ ከኣት ረብሓ ረብሖኦም እንታይ እዩ እሶም ተሰኪሞሞም ከኣት ዝደልዩ ዘለው ቅድሚ ሕጂ ግን ዘየበሉ ኢልና ናብቲ ናይ ፖለቲካ ዓንቶ በስ ተዛረብናዮ ማለት እዩ ምክንያቱ እቲ ቅድም ህዝቢ ኤርትራ ክወፅእ ንዕኦም ረብሓ እዩ ነይሩ እቲ ሃገር ከይዶም ክቋፃጥዋ እዩ ከምቲ ኢሊት ናይ ሕወሓት ዝብልዎ ማለት እዩ ህዝቢ ኤርትራ ክወፅእ ደገ እናፃ ክኸውን ነታ ሃገር ከይዶም ክቋፃፀርዋ ተቋፃፃርን ሓታትን ዘይብሎም ክኾኑ ረብሖኦም እዩ ህዝቢ ኤርትራ ንድሕራ ወፅኡ ማለት እዩ ተጎጥቢጡ ባዕሎምን ብኣቦማ ተንፊሶም እዩ ረብሓ ስለዝኮነ ረብሓና ስለዝኮነ ኢካ ሕጂ ንሕና ነዚኦም ምስነ ጥበባውያን ይኹን ዋላ ምዞም ፖለቲከኛታት ብመትከል ተፈላለዩና ዘለና ስለዚ ፖለቲካ ናይ ዝኮነ ሃገር ከይዲ ክሳብ ኣብ ንውልቀ ዝፀሉ ረብሓ ስለዝኮነ ግድን እዮም ንረብሖኦም ክብሉ ማለት እዩ ብሓፈሽኡ ኣይሰርሑልና ጠሊሞምና ገሌሎም ፖስት ክብሉ ይርኦም እየ እንተይ ኢሎም ከምዚ ከዓ ረብሖኦም እዩ ምክንያቱ ናቶም ኣገልጋሊ ክኸውን ዝደልይዎ ሰብ ጥራሕ እዩ ዘድልዮም ማለት እዩ ረብሓ ስለዝኮነ ኣብ ዓለም ኩሉ ግዜ ብዘይ ረብሓ የለን ሕጂ እውን ኣብቲ ናይ ሕቶይ ቁሩብ ክስታይ ዝኮነት እያ ክትከውን ኣብ ሰዓት እዚ ምዝ መድረክ ዘሎ ማለት እዩ እቲ ኤርትራዊ ሃገራውነት ክህረም ይድለ ስለምንታይ እንታይ ትብል ምክንያቱ እዚ ኤርትራዊ ሃገራውነት ብፍላይ ብተቃለስቲ ኢና ተቃወምቲ ና ባሓልቲ ኤርትራውያን ብካልኦት ግዳማዊ ሓይልታትን እቲ ኤርትራዊ ሃገራውነት ክህረም ይድለ ኣሎ ብቅፅበት ኣብዚ እዋን ኣብዚ ሕጊኣትና ዘለና ምንታይ ክህረም ይደልሎ ይህረም ይድስቅ ኣሎ ኣነ ኣካል ናይቶም ዝህረም እየ ሕጂ ኣነ ኣካል እየ እንታይ እዩ መበገሲ ናቱ መበገሲ ረብሓ ናይቶም ኢሊታት እዩ ዓንተ ዋላ ይደ ሃገራውነት ሃሪምካ ክትረብዖ ትኽእል እንታይ እዩ ክንብሎ ንኽእል ኤርትራ ካ ክትረብዓ ትኽእል ንዓኸ ኤርትራዊ ሃገራውነት ሃሪሜ ኤርትራ ካ ሕድገክ ዝኽእል ኣይ ዶንት ቲንክ ካልእ እንታይ ረብሓ ከልዎኒ ኢል ክትሓስብ ካብዚ ዓቢ ክሳራ ማኣነ እንታይ ኣለኒ እሞ ደንበ ተቃውሞ ነዚ ኤርትራዊ ሃገራውነት ንምህራም ዝከይድ ዘሎ ጉዕዞ ሲ ብሓቂ ኣብ ቅኑዕ መገዲ ኣሎ ክንብሎ ንክእል ነቲ ኣብ ውሽጢ ኤርትራ ዝሰቀ ዘሎ ህዝብና ሲ እዚ ካብ ፀገም ኣውፅኡ ናብ ፍትሓዊ መገዲ ክወስዶ ይክእል እዩ ክንብሎ ንክእል ነዚ ኤርትራዊ ሃገራውነት ንድሕር ንሃርሞ ኣሎና ኣብ ደጊ ኮይና ሙልጌታ ወይ ዓንቶቦ ትንክፋ ቢለልካ ነረ እቲ ኦም ኤሊታት ዋና ኣለዎ እዚ ኩሉ ዝከይድ ዘሎ ኩሉ ዋና ኣለዎ ቀደም ተጋሪኡኩም ክብሉና ከለዉ ብጣዕሚ ይሓዝ ኣነሲ ጓል እምባጭላ እየ ካብ እምባጭላ እየ መፅአ ኣብዚ ሃገር መፅአ ቋንቋ ደይ ትግርኛ እዩ ትግርኛ ኢለ ይኮንኩን ግን ኣነ ዕቕቦ ሓቲት ኣነ ኤርትራዊት ኢለ ያ ሓቲት ሽግር ናይ ኤርትራ ክፍታሕ እንተኮይኑ ከኣኒ ብኤርትራ ሓቢርና እንድሕርዳ ተዛቲና ብኤርትራ ሓቢርና እንድሕርዳ ተራዳዲእና ጥራሕ ኢና ለውጢ ክነምፅእ ንክእል ብዙሓት ክጥርነፉ ይኽእሉ እዮም ብሓደ ሰብ ብክልተ ሰብ ግን ክብተኑ ይኽእሉ እዮም ሕጂ እንታይ ኣሎ ልክዕ ከምቲ ናይ ህግደፊ ኣነ ክሪኦ ከልኩ ማለት እዩ ኣነ ደላይ ፍትሒ ኣብ ደንበ ፍትሒ ዘሎ ጉድለታት ግን ክዛረብ ኣለኒ ጉድለታተይ ከይኣረምኩ ንዓዲ እንድሕርዳ ይከይዳልዩ ኮይኑ ትመካይደይ ምስ ጎድንታት ንድሕርዳ ምስ ድኹም ጎድንታት ንድሕርዳ ኮይኑ ያው ከይዱ እውን መዓዝ ሽግር ይከምፅእ እቲ ሽግር ኣብዚ እንዳተፈትሐ ክከይዳ ኣሎ ሽግር እንዳተፈትሐ ስለዘይከደ ናይ ህዝቢ ኤርትራ ቃልሲ ቃልሲ ናይ ህዝባዊ ግንባር ኣይኮነን ጥራሕ ብተሳትፎ ህዝቢ ኤርትራ ስለዝመፀ ህዝቢ ኤርትራ ኣይሓተተን እንታይ ጥራሕ ይደሊ ነይሩ ለውጢ ይደሊ ነይሩ እታ ለውጢ ከዓኒ ንደርጊ ኣሊካ ብደቁ ክመሓደር ይደሊ ነይሩ እዚኣ ጥራሕ ስለዝደሊ ዝነበረ እቲ ስርዓት ምፅእ ምስ በለ ቁሩብ ገገሩ እንታይ ገይሩ ኣብ ቤት ፍርዲ ዝሰርሕ ዝነበረ መራሒ ክፍለ ሰራዊት ኣምፂኡ ኮፍ የብሎ ኣብ ሕክምና ዶክተር ዝሰርሕ ዝነበረ ኣጋር ናይ ሓኪም ገይሩ ኮፍ የብሎ
ኣብ ናይ ሕርሻ ዝሰርሕ ዝነበረ ሓደ መራሒ ሓይሊ ዝነበረ ምፅኡ ኮፍ የብሎ እንታይ ሕጂ ተኮይኑ እቲ ሕብረተሰብ ከዓኒ ካብቲ ዋንነቱ እንዳተላቀቀ ወፅኡ። ምክንያቱ ንኣብነት ኣብ ምንታይ ኢና ክንብል ማለት እዩ፣ ፖሊስ ናይ ህዝቢ እዩ። ፖሊስ ናይ ህዝቢ ካብቲ ህዝቢ ምሁራት ኣካላት ወፂኦም እዮም ከመሓድርዎ ዝግበኦም። እቲ ኣይኮነን ግን ብመሰረቱ ማለት እዩ። ሕጂ ድሓን እንደልኦም ክበሩ እንደልኦም ክበሩ እንደልኦም ክበሩ ቢተወደ ተኣሲሩ ንዓይ ኣነ ሕጂ ዝገርመኒ ነገር ኣሎ። ኣብዚ ፌስቡክ ወፂኦም ዝመደሩ ዝተዛረቡ ጅግና ይበሃሉ፣ ከም በዓል ቢተወደድ ከዓ ሽፍታ ይበሃሉ። ብጣዕሚ እየ ዝሓዝን ንዓይ በቃ በርኣያ እግዚኣብሔር እየ ክርዮ ዝኽእል። ምክንያቱ ንብሙሉእ ህዝቢ ኤርትራ ወኪሉ እዩ እሱ ተዛሪቡ፣ ህዝቢ ኤርትራ ግን ጠሊምዎ። ሕጂ ኣብይ እዩ ከዓ ዘሎ እቲ ሽግር ኣብ ደንበ ፍትሑ ማለት እዩ። ንቢተወደድ ንዓሰብ ብሰንቂ ዓሰብ ይተኣሲሩ ካልእ መእሰሪ ከምዘይብሉ ኣብቲ ናእሽቱ ቪድዮታት ተቀራሪፁ ኣብ ዩትዩብ ይኹን ኣብ ዝተፈላለየ ንሪኦ ኢና ማለት እዩ። ንቢተወደድ ግን ከነኣስዎ ትሪኢ ሕጂ ካብ ምንታይ እዩ? ኣብዚ ደንበ ፍትሒ ከዓ ነቶም ዝተዛረቡ ነቶም ዝመደሩ እንታይ ይብሉ ኣለው? ንረብሓ መን እዮም ላዕልን ታሕትን ዝብሉ ዘለው? ግን ኣይሓትዎምን እዮም፣ ኣይየብሉን፣ ኣይዛረቡን እዮም። ምክንያቱ እዞም ኣብ ደንበ ፍትሒ ዘለና ሲ ኣነ ብዙሕ ገይረ ተጠርኒፎም ፋሕ ኢሎም ተመሊሶም ከዓ ከም ብሓዱሽ ከዓ እንደገና ከዓ ውድባት መስሪቶም ማለት እዩ ነቶም ዝኸዱ ፋኔ ምስ ከም ብሓደሽ እቲ ዝኸፍአ ነገር ከዓ ሕጂ እቲ ናይ ደጋ ሓይሊ ይድለሉ። እቲ ናይ ደጋ ሓይሊ ንምንታይ ተደልዩ? ንረብሓ ናይ መን እዩ? ስቂልካ ክረአ ዝከኣል ኣይኮነን ማለት እዩ። ስለዚ ድሓር ዓወት ከዓ ኣብ ብዙሓት ኣይኮነን ዝመፅእ፣ ኣብ ውሕዳት እዩ ዝመፅእ። ኩላቶም ዝተዛረቡ ብዙሓት ኣይኮነን ዝዕወቱ፣ ኩላቶም ተቃለስቲ ብዙሓት ኣይኮነን። ዋላ ኣብ ናይ ዓለም ድሕር ዳርኢና ማለት እዩ። ሕጂ እዚ ከይዲ እዚ ንህዝቢ ኤርትራ ዘርብሕ ከይዲ ኣይኮነን። ብናይ ደጋ ሓይሊ ኢልካ ዘረባ የለን። ምስቲ ደጋ ሓይሊ ዘለካ ክትኣልዩ ከዓ ኣዝዩ ኣሸጋሪ እዩ። ተኣንኮ ምርጫ ኣብ ረብሓና ክነውዕሎም ዘይከኣልና ናትና ስጥመት ካማን የብል ፖሊሲ ካማን የለን። ዕልዋ መንግስቲ ገይሩ ሓደ መራሒ ክፍሎ ሰራዊሲ ነቶም ኣባላቱ ሒዙ እንተዘይኮይኑ እምበሪ ዕልዋ መንግስቲ ክገብሩ ወይ ነቲ መንግስቲ ክጉምጥሉ ከማን ነቲ ሰራዊት ናይ ፀጥታ ኮይኑ ከገልግሎም ኣይክእሉን እዩ። ምክንያቱ ነቲ ሰራዊት ሰራዊት ክጠፋእ ኣለዎ እዮም ዝብ ስለዚ ሕውስውስ ዝበለይ እዞም ከምኡ ኢሎም ዝኸዱ ዘለዎ ሰባት ግን ፅባሕ ህዝቢ ኤርትራ ተቐባልነት ስለዘይረኽቡ ዘገድሶም ናቶም ውልቃዊ ሂወቶም ስለዝኾነ ንሶም ሰላም ዝነብሩሉ ንሶም ጥራሕ ዝረብሑሉ እዮም ዝኸዱ ማለት እዩ። ስለዚ እቲ ስቕ ዝበለ ሕብረተሰብ ውዒል ሓዲሩ ክትስዩ፣ ውዒል ሓዲሩ ክዛረብ እዩ። ቅድሚ ኣነ ምህራመይ ተደሲቀ ኢለካ ማለት እዩ። ብዙሕ ነገር እየ ዝርኢ፣ ብዙሕ ነገር ኣሎ ማለት እዩ። ኣብ ማሕበራዊ ሂወትካ ይመፁካ፣ ኣብ ድሕር ባይታካ መፁካ፣ ኣብ ብዙሕ ነገር እዮም ዝመፁ፣ ብዙሕ ነገር ይኸዱ ማለት እዩ። ንስ ግን ኣይኮነን ተሓቂ ክቅይሩ ኣይክእሉን እዮም። ንማንም ሰብ ክንዛረብ ጥራሕ ኢና ንክእል። ብዘረባ ዝፍታሕካ የለ፣ ብዘረባ ለውጡ ዝመፅካ የለ፣ ብዘረባ ብፍፅም ዘረባ ጥራሕ ከምፅእ ዝኽእል ብግብሪ ግን እዩ ማለት እዩ። ሕጂ ምሕረት ኣብ ሚካኤል ንድሕር ዳርኢና ምሕረት ኣብ ሚካኤል ማማ ተሓመንላ ኢሉ ክደርፍ ከሎ ኤርትራ ትዳኸም ኣላ ብዛዕባ ኤርትራ ይቸኽል ኣሉ ኮይኑ ኩሉ ሰብ በቃ ጅግና ይብሎን ኤርትራ ጅግና ቀረባ ያ ናይ ፌስቡክ ግምጥል ኢሎም ከዓ ሂግደፍ ኢሎም ብዛዕባ ኤርትራ ስለዝተዛረበ ብመን ብክንደይ ታሪፍ ብክልተ ሕጂ ምስ ግዜ ግን መሰስ ኢሉ ወፂኡ ማለት ተሃሪሙ ተነፂሉ ተፀሪፉ ግን ኣይተረፈን። ኣብ ሰዓት እዚ ንምሕረት ኣብ ዝስዕቡ ኣዝዮም ብዙሓት መንእሰያት ኣለው ማለት እዩ። እቲ ፖለቲካ ከዓ ማዕሮ ማዕሩ ስለዝኸይ ዘሎ ምስሊ ጥቕሞም ማለት እዩ። ውዒሎም ሓዲሮም እቶም ፖለቲከኛታት ኣይነፍዑን። ምክንያቱ ዝምባለ ኣብ ሓደ ስጥመት ገይሮም ለውጢ ከምፅእ ስለዝፅበዩ ዝነበሩ ማለት እዩ። ብሂግደፍ ይህረሙ ብደለይቲ ፍትሒ ይህረሙ ኣለው። ውዒሎም ሓዲሮም ከዓ መሰስ ኢሎም ምፅኦም ኣይተርፎምን። ኤርትራ ብኤርትራዊ ሓይሊ እንተዘይኮይኑ እምበር ዋላ ዓዳኣቲና ንሕና ሰላም ክነቦ ኣይንክእልን ኢና ነቲ ሕብረተሰብ ምክንያቱ ኣብ ንኣሽቱ መንነታት ስለዝወረድ ኣብ ቋንቋ ኣብ ሃይማኖት ኣብ ዓለትነት ስለዝወረና ነቲ ኣጀንዳ ናይ ሂግደፍ ንሕና ተቐቢልና ስለዘሳሰናዮ ማለት እዩ። ናይ መጨረሽታ ሕቶይ እንታይ ክትከውን ሽግር ኤርትራውያን ሽግርና እንታይ እዩ ትግልዮ ብሕፅር ዝበለ እስከ መብዛሕትኡ ሰማዕና ሕጂ ኩሉ ኤርትራዊ ሰማዓና ንዘሎ መብዛሕትኡ ክሰምዓና ይፀኒዑ እንታይ እዩ ሽግርና ብሕፅር ዝበለ ክትገልፅዮ ከለ ክትረሓስ ከም ስነጥበበኛ እንተቃላሰቲን ኣደን ስደተኛን ኮይን ክትርዮ ከለ
ክርና ረጃ ነቕሓትና እዩ ደረጃ ንቕሓትና እዩ ብሕፅር ዝበለ እውን ዕድል ክበኪ እየ እዚ ደረጃ ንቕሓትና ፍታሕ ንኸምፅእ ለውጢ ንኸምፅእ ኣብ ሃገርና እንታይ ክንገብር ኣለና ከም ህዝብን ከም ስደተኛን ኣብ ደገ ንዘለና ብፍላይ ኤርትራውያን ያ ደረጃ ንቕሓትና እዩ ክብለካ ከለኹ ናይ ምፅውዋር ዓቕሚ የብለናን ክንፀዋወር ኣይከኣልናን ናይ ምርድዳእ መንፈስ እውን የብልናን ኣብ ሓደ ኮፍ ኢልካ ናይ ምዝርራብ እውን የለን እቲ ሽግር ብሓሳብ ካባኻ ዝተፈለየ ኣብ ሓደ መሰንጀር ግሩብ ጌርካ ሎሚ ውዳበ ጌርካ ተምስእ ፅባሕ ተኣኪብካ ኣብ ሓደ ፓብሊክ ከይድካ ትፀርፎ ማለት እዩ ኣብ ናይ ሓደ ከምዚ ሕጂ ኣብ ናይ መረብ ቲቪ ኣብ ናትካ ማለት እዩ ስለዚ በቲ ልበቲ ኩሉ ነገር ዝጠንቂ ኩሉ ሽግርና ሙሉጌታ ሓወይ ደረጃ ንቕሓትና እዮም ሕብረተሰብ ካብ ሃገርና ጥራሕ ዘይኮና ተሰዲድና ስካብ ነብስና እውን ተሰዲድና ኣለና ክብል እየ ዝደፍር ማለት እዩ ምክንያቱ ነዚ ኩሉ ነገር ከምኡ ዘበለኒ ከዓ ንሕና ሽግርና ሽግርቲ ምሕደራ ናይቲ ስርዓት እዩ ምክንያቱ ዲክታተራዊ ዝኮነ ከይድሎ ተማሃራይ ተማሂሩ ትምህርቲ ወዲኡ ብሞያ ክሰርሕ ኣይከኣለን ዋላ ኳ ኣብቲ ሃገር ዝወረደ ሽግር እውን ንከምኡታት ይዕድም እንተኾነ ዝያዳ ግን መውፂኢና ካብ ገዛና ሽግር ናይቲ ስርዓት እዩ ሽግር ምሕደራ ናይቲ ስርዓት እዩ ሕጂ ግን ነቲ ስርዓት ዘይኮና ንቃወሞ ዘለና ካልእ ኣጀንዳታት ኢና ነሳስ ዘለና ካብ ገዛና መውፂኢና ሽግርቲ ስርዓት እዩ ኣብ ደገ ወፂኢና ንደልዮም ዘለና ወይ ሽግርና ክንፈትሐሎም ንደሊ ዘለና መንገድታት ግን ካልእ እዮም ስለዚ ደረጃ ንቕሓትና እዩ ክብል እየ ዝደፍር ማለት እዩ ቅቡል ናይ ባሓቂ ቅቡል ደረጃ ንቕሓትና ክንብል ከለና እውን መፃወቲ ናይ ግዳማዊ ሓይልታት ናይ ግዳማዊ ፖለቲካዊ ሓይልታት ክንከውን እውን ዘጠራጥር ኣይኮነን ማለት እዩ በዚ ኣጋጣሚ ክቡራት ተኸታተልትና ሎማዓንቲ ብዝረከብናዮ ዕድል ምስ ክብርቲ ሓፍትና ትርሓስ መሓሪ በዚ እንዳዛዘምኩ ሕቶይ ኣብ ካልእ ግዜ ብካልእ ኣጋጣሚ ብካልእ ኣርእስትን ምስ ካልእ ስነ ጥበባውያን እውን ዕድር ረኪብና ክንዕድማ ተስፋ ገብር ኣብኡ ከለኩ ሕጂ ክምሕፀናፈቱ በዚ ሕጂ ረኪብናዮ ዘለና ዕድል ካ ትርሓስ ሓፍተይ ንኩሎም ሰማዕትና ንተከታተልትናን ብፍላይ ንከማኺ ስነ ጥበበኛታትን ንከማኺ ተቃለስቲ ደቂ ኣንስትዮ ኣብ ቃልሲ ዘለዋን ነቲ ኖኤትራል ኮይኑ ከዓ ንጉዳይ ሃገርና ካብ ኣምላኽ ዝፅበ ኤርትራ እውን ውሑል ኣይኮነን ፍታሕ ንክመፅእ እንታይ መልእኽቲ ኣለኪ ክብርቲ ትርሓስ ሓፍትና መጀመርያ ቲቪ መረብ ቲቪ ማለት እዩ ምልጌታ ሆይ ብልብየ ዘመስግነኩም ኣነ ዓቕሚሊን ይኮነን ግን ነዚ ዕድል ዝዝሃብኩምኒ የቀኒየለይ ቀፂለ ንደጋፋይ ንተቃወማይ ዘይኮነ ወይስ ንስነ ጥበባውያን ንፖለቲከኛታት ዘይኮነ ንኩሉ ህዝቢ ኤርትራ ክብሎ ዝደሊ ማለት እዩ ቅድም ንመን ተቅድም ቀዳምነት ንነብስና ነቀድም ኣገልገልቲ ናይ ዝተፈላለዩ ኢሊት ክንከውን የብልና እየ ክብል ዝደሊ ማለት እዩ ምክንያቱ ርእዮ ንሕና ኣብ ስደት ወፂና ዘምፀናዮ ለውጢ የለን እምበሺ ናይ ዝተፈላለዩ መበገሲኦምን ምንጮምን ካበይ መፂኦም ዘይተባሃሉ ኢሊታት ኣገልገልቲ ኢና ኮይና ከምቲ ኣቀዲመ ዝገለፅክዎ ናይ ወዲ ዓሊ ብሃል ኣጀንዳ ተሳስዩ እቲ ስርዓት ብሃል ጠው ይምፅዎ ንሕና ከዓ ናይቲ ስርዓት ዝሃበና ከይዲ ዘይኮና ክንከይድ በትናቶም ኢሊታት ጌርና ዘይኮነ ከም ሕብረተሰብ ክንልወጥን ክንቅየርን እንድሕር ደኣ ኮይና መጀመርያ ለውጢ ካብ ነብስነትና ክኸውን ኣለዎ ማለት እዩ ኣብዚ ደንበ ፍትሒ ኣብ ዝረኣኽዎ ብዙሕ ግዜ ገይረ ማለት እዩ ዋላ ኣብቲ ሕብረተሰብ ሚዛን ናብ ደንበ ፍትሒ ንድሕር ዳ ዘዝያ እዚኦም ደንበ ፍትሒ ድሓን እዮም ዘለዉ ይመስል ኢሉ ናብ ሚዛን ይኸይድ ናብቲ ሚዛን ዝሓለ ናብ ሂግደፍተ ዘዝ ከዓ ናብኡ ከምኡ ይኮነን ግን ክኸውን ዝግበ መጀመርያ ንሕና ከም ሕብረተሰብ ኩልና ነብስና ክንልውጥ ክንክእል ኣለኒ ኣብ ነብስና ከዓ ርእሰ ተኣማንነት ክህልወና ኣለዎ ፖለቲካ ረብሓ እዩ ስለዚ ነቶም ፖለቲከኛታት ጥራሕ ዝግደፍ ኣይኮነን ምክንያቱ ናይ ኤርትራ ብዛዕባ ኤርትራ ምዝራብ ፖለቲካ ኣይኮነን ብዛዕባ ነብስካ ምዝራብ ስለዚ ንሕና ቀዳምነት ክንቐድማ ዝግበአና ረብሓና እያ ከም ሕብረተሰብ መፃኢና ደቅና ፅቡቅ ሂወት ክህልዎም ንሕና እውን ተሓተቲ ኢና ስርዓት ጥራሕ ኣይኮነን ማለት እዩ ስለዚ ካብ ኩሉ ነገር ናፃ ክንከውን እንተኮይና ንሕና ከም ሕብረተሰብ
መጀመሪያ ናይ ምርድዳእ መንፈስ ክህልወና ኣለዎ ማለት እዩ። ከምቲ ኣቀዲመ ዝበልኩኩም ኣብዚያ ሊብ ክቀርብ ከለኩ ሕቶ ኣይደልን እየ ብፅሑፍ ተዘይኮይኑ ኢለኩም ማለት እዩ። ኣጋጣሚ ሓፂና ፅቡቅ ኣጋጣሚ ማለት እዩ። ኣብ ፌስቡክ መፂኢካ ተዓዳዲንካ ምፅራብ ምውን እጃል ትርጉም ዝበሃል የብሉ እቲ ስርዓት ከያዲ እቲዮም ህዝብታት ግን ነባርቲ እዮም። ስለዚ ራእይና ነቶም ዝመፅእ ዘለዉ ህዝብታት ክኸውን እንድሕርና ኮይኑ ንሕና ከም ህዝብታት ክንከባበርን ክንፋቐርን ኣለና ክብል ይደሊ ማለት እዩ። በዚ ኣጋጣሚ ንኩልኩም ይቀኒየለይ ዋላ ነቲዮም ኣብቲ ኦንላይን ንድሕርልዮም ሰባት ማለት እዩ ይቀኒየለይ። ሰላም ለይቲ ሙልጌታ ወይ የቀኒልና ንሕና እውን የቀኒልና ብሽም መረብ ቲቭን ብሽም ኩሎም ተከታተልትናን የቀኒልና ትርሓሳሓፍትና ኣይሆፕ ኣብ ናብራን ስራሕን ጥዕናን ኣሳልጦን ዓወትን እንዳተመንና ኣብ ካልእ ኣርእስቲ ብካልእ መድረክ ከዓ ብሓደ ኮይና ክንዝቲ ተስፋ ይገብር። የቀኒልና ልዋም ምሸት ክብለኪ ኣብ ቅድለይ ታንኪዩ ክቡራት ተከታተልትና በዚ መደብና ዛዚምና ኣለና ታንኪዩ።